እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ኣብዶ ነይራትኒ፣ ኣብዶ ናይ በይነይ፣ ኣብዶ ነይራትኒ፣ ኣብዶ ናይ በይነይ፣ ኢዶም ኣይስኣኑ በቲኖምለይ፣ ኢዶም ኣይስኣኑ በቲኖምለይ። ሰላም ናብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ሎሚ ሓሙስ 11 ጥቅምቲ 2018 እዩ። ኣብዚ ናይ ሎሚ ዘለውና ትሕዝቶታት ኣቐዲመ ክሕብረኩም። ፈለማ ከምቲ ልሙድ ዜናታት ክንበብ እዩ። ብድሕሪ እዚ ርእይቶታት ህዝቢ ክህልወና እዩ። ኣብ መንጎ መንጎ መደባትና እውን ከምቲ ልሙድ ጣዕመ ዜማ ክህልወና እዩ። ክሳብ ፍጻመ መደብና ምሳና ክትጸንሑ እናዓደምኩ፣ ሕጂ ዜና እንሆ ናብኡ ከብለኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ብስም ምልሻ ዓጢቖም ዝጸንሑ ልዕሊ 65 ዓመት ዝዕድሚኦምን ካልኦት ዜጋታትን ጠበንጃኦም ከረክቡ እዮም። ብስም ህዝባዊ ምልሻ ካብ 65 ዓመት ዝዕድሚኦምን ንላዕልን ካልኦት ዜጋታትን ዓጢቖም ዝጸንሑ ብረት ከረክቡ ምዃኖም መግለጺታት ይወሃቦም ከም ዘሎ ምንጭታት ሬድዮ ኤረና ሓቢሮም ኣለዉ። ኣብ ገለ ምምሕዳራት ጠበንጃኦም ንሎሚ ሓሙስ 11 ጥቅምቲ ከረክቡ ተነጊርዎም ምህላዎምን እቶም ምንጭታት ብተወሳኺ ይጠቕሱ። እዞም ብስም ምልሻ ንልዕሊ 6 ዓመታት ብረት ዝዓጠቑ ወለድን ሰራሕተኛታትን ትካላትን ብረት ከውርዱ እኳ ተኣዚዞም እንተለዉ፣ ተመዲቦምሉ ዝጸንሑ መሳርዕ ኣሃዱታት ግና ክቕጽል ምዃኑ እዩ ተነጊርዎም ዘሎ። ካብ 2012 ኣትሒዙ ብዘይካቶም ልዕሊ 65 ዓመት ዝዕድሚኦምን ወለዲ ኣብ ምምሕዳራት፣ ሚኒስቴራትን ካልኦት ሲቪላውያን ትካላትን ዝጸንሑ ዜጋታትን ብስም ህዝባዊ ምልሻ ብረት ዓጢቖም ከም ዝጸንሑ ይፍለጥ። እዚ ከምዚ ኢሉ እንከሎ፣ ሓያሎ ኣሃዱታት ሰራዊት ካብ ባጽዕ ክሳብ ዶብ ኢትዮጵያ ዝዝርጋሕ ጽርግያታት ኣብ ምጽጋን ይዋፈራ ከም ዘለዋ ተሓቢሩ ኣሎ። ብስም ሃገራዊ ኣገልግሎት ተኣዚዙ ዝርከብ ሰራዊት፣ ምስዚ ናይ ኢትዮጵያ ሓድሽ ኩነታት ብዝተተሓሓዘ ክንጣየስ ኢና ዝብል ተስፋታት እኳ እንተጸንሖም፣ ብስርዓት ህግደፍ ዝተዋህበ መግለጺ ግን የለን። ኣባላት ሰራዊት ብዛዕባ እዚ ህሉው ኩነታት ክዘራረቡን ክካትዑን ምጅማሮም፣ ናብ ዝተፈላለየ ናይ ማእቶት መደባት ክዋፈሩ ከም ዝጀመሩ ኣቐዲሙ ተገሊጹ እዩ። ካብን ናብን ኣስመራ መቐለ ዝመላለሱ ነጋዶ ባጤራ ናቕፋ ብብዝሒ የድልዮም ከም ዘሎ ተገሊጹ። ካብ መቐለን ካልእ ከባቢታትን ኢትዮጵያ ናብ ኤርትራ ዝኣትዉ ነጋዶ ባጤራ ናቕፋ ብብዝሒ የድልዮም ከም ዘሎ ምንጭታት ሬድዮ ኤረና ካብቲ ቦታ ሓቢሮም ኣለዉ። ካብ መጀመርታ ወርሒ ጥቅምቲ ኣትሒዙ ኣብ መቐለን ዓዲግራትን ን1000 ናቕፋ ብ1600 ብር ክግዛእ ከም ዝቐነየ ዝሓበሩ እቶም ምንጭታት፣ ናብ ትግራይ ንዝኣተዋ ናይ ኤርትራ መኻይንን ተጓዓዝትን እናተኸታተሉ ሸርፊ ከም ዝሓቱ ጠቒሶም። ናብ ኤርትራ ዝኣትዉ ዘለዉ ኢትዮጵያውያን ነጋዶን በጻሕቲ ሃገርን ኣብ ኤርትራ ኣብ ዝጸንሕሉ እዋን ዋሕዲ ባጤራ ናቕፋ የሸግሮም ከም ዘሎ እዩ ዘመልክት። ኣብ ኤርትራ ካብ 5000 ናቕፋ ንላዕሊ ጥረ ገንዘብ ምሓዝ ዘይሕጋዊ ምዃኑ እዩ ስርዓት ህግደፍ ዘጠንቅቕ። ብኣንጻሩ ኣብ ኤርትራ ኣብ ጎደናታት መኻይናቶም ደው ብምባል ከም በርበረ፣ ጣፍ፣ ዚንጎ፣ ሲሚንቶን ዝሸጡ ኢትዮጵያውያን ነጋዶ ክንዲ ዝኣከብዎ ብዝሒ ናቕፋ ኣዋህሊሎም ክምለሱ ይኽእሉ እዮም። ሓያሎ ካብቶም ኢትዮጵያውያን ነቲ ኣብ ኤርትራ ዝኣከብዎ ናቕፋ ከም ቴሌቪዥን፣ መሕጸብን መዝሓልን ማሽናት ዝርከብዎ ኣቑሑ ይሽምትዎ ኣለዉ። ብወገን ኤርትራ ናብ ኢትዮጵያ ዝሰግሩ ኤርትራውያን ይኹኑ ናብ ኤርትራ ንዝኣትዉ ኢትዮጵያውያን ንምምዝጋብ ኣብ ዶባት ነቑጣታት ቆይሙ እኳ እንተሎ፣ ብዝሒ ሒዝካዮ ናይ እትንቀሳቐስ ባጤራ ይኹን ካልእ ንብረት ዝቆጻጸር ኣካል ግን የለን። ሱዳን ሕጋዊ መንበሪ ወረቐት ዘይብሎም ዜጋታት ኤርትራን ኢትዮጵያን ይገፍፍ ከም ዘሎ ተገሊጹ። ኣብ ሱዳን ከተማ ካርቱም ብዘይሕጋዊ መንበሪ ፍቓድ ዝንቀሳቐሱ ዜጋታት ኤርትራን ኢትዮጵያን ዕላማ ዝገበረ ጽዑቕ ግፋ ይካየድ ከም ዘሎ ተሓቢሩ ኣሎ። ምንጭታት ሬድዮ ኤረና ካብቲ ከተማ ብዝለኣኽዎ ሓበሬታ መሰረት፣ እዚ ዝካየድ ዘሎ ግፋ ካብቲ ቅድሚ ሕጂ ዝተኻየደ ግፋታት ዝፍለ ከም ዘይኮነ ኣስሚሮምሉ። ነቲ ግፋ ዘካየዱ ዘለዉ ኣባላት ፖሊስ ሱዳን ጉቦ ክኸፍልዎም ንዝኸኣሉ ዜጋታት ኤርትራን ኢትዮጵያን የፋንዎም ምህላዎም ጠቒሶም። ሱዳን ሕጋዊ መንበሪ ፍቓድ ዘይብሎም ዜጋታት ኤርትራን ኢትዮጵያን ብተደጋጋሚ እዋን ነናብ ዓዶም ከም ዝሰጎጎት ይፍለጥ። ኤርትራን ኢትዮጵያን ዝኸተምኦ ስምምዕ ስደተኛታት ንምስጓግ ክሕግዘና እዩ ክብል ቀዳማይ ሚኒስተር እስራኤል ገሊጹ። ኤርትራን ኢትዮጵያን ዝኸተምኦ ስምምዕ ሰላም ኣብ እስራኤል ንዝርከቡ ስደተኛታት ንምስጓግ ክሕግዘና እዩ ክብል ቀዳማይ ሚኒስተር እስራኤል ምግላጹ ማዕከን ዜና ሃራጽ ሓቢሩ ኣሎ። እቲ ቀዳማይ ሚኒስተር ብሰሉስ 9 ጥቅምቲ ኣብ ከተማ ተል ኣቪቭ ኣብ ዝተኻየደ ዋዕላ ሰልፊ ሊኩድ እዩ ነዚ ገሊጹ። ንሱ ብተወሳኺ ምስ ግብጺ ኣብ ዘዳውብ ዞባ ሲና ሓጹር እንተዘይህነጽ ነይሩ ኣብዚ 10 ዓመታት 1 ሚልዮን ስደተኛታት ምወረሩና ክብል ገሊጹ። መንግስቲ እስራኤል መብዛሕትኦም ኤርትራውያን ንዝኾኑ ልዕሊ 45,000 ስደተኛታት ናብ ሩዋንዳን ኡጋንዳን ንምስጓግ መደባት ምንባሩ ይፍለጥ። እንተኾነ ብዝተኻየደ ሰፊሕ ናይ ተቃውሞ ሰልፍታት ሩዋንዳ ብግዴታ ተሰጒጎም ንዝመጹ ከም ዘይትቕበል እያ ገሊጻ። ቀዳማይ ሚኒስተር ቤንያሚን ነታንያሁ ጎኒ ጎኒ እቲ ኣብ ዝሓለፈ ወርሒ ኣብ ኒውዮርክ ዝተኻየደ መበል 73 ሓፈሻዊ ዋዕላ ሕቡራት ሃገራት ምስ ፕረዚደንት ሩዋንዳ ፖል ካጋሜ ብምርኻብ ኣብዚ ጉዳይ እዚ ደጊሙ ተዘራሪቡ እዩ። መንግስቲ እስራኤል ፍርቆም ካብቶም ስደተኛታት ናብ ሃገራት ኤውሮጳን ካናዳን ክጣየሱ፣ ፍርቆም ድማ ኣብ እስራኤል ቀዋሚ መንበሪ ፍቓድ ክወሃቦም ኣብ ዝብል ነጥቢ ምስ ሕቡራት ሃገራት ዝኸተሞ ስምምዕ ኣብ ሓደ መዓልቲ ድሕሪ ምስራዙ ኩነታቶም ኣብ ሓደጋ እዩ ዝርከብ። ኣብ ኤርትራ ዝመደበሮም ተቃወምቲ ትግራይ ናብ ዓዶም ተፋንዮም። ኣብ ኤርትራ ዝመደበሮም ኣንጻር መንግስቲ ኢትዮጵያ ብረት ዝዓጠቑ ኣስታት 2,000 ኣባላት ደምሒት ወይ ዲሞክራሲያዊ ምንቅስቃስ ህዝቢ ትግራይ ብ8 ጥቅምቲ ናብ ዓዶም ተፋንዮም። ንሳቶም ብመንገዲ ዛላምበሳ ናብ ኢትዮጵያ ክልል ትግራይ ኣብ ዝኣተውሉ ህዝቢ ድሙቕ ኣቀባብላ ገይሩሎም። ኣብ መንጎ ውልቀ መላኺ ኢሳያስ ኣፈወርቅን መንግስቲ ኢትዮጵያን ድሕሪ ዝተኻየደ ስምምዕ ኣብ ኤርትራ ዝመደበሮም ተቃወምቲ ኣምሓራ፣ ኦሮሞን ኣቐዲሞም መምስ ወኪላቶም ክልላቶም ድሕሪ ምርድዳእ ናብ ዓዶም ክፋነዉ እንከለዉ ሎሚ ድማ ናብ ትግራይ ተፋንዮም ኣለዉ። እዚ ከምዚ ኢሉ እንከሎ ኣብ ኢትዮጵያ ክንቀሳቐስ ዝጸንሐ ዕጡቕ ሓይሊ ኦሮሞ ብመሰረት እቲ ምስ መንግስቲ ኢትዮጵያ ዝኣተዎ ስምምዕ ዕጥቁ ምሉእ ብምሉእ ከም ዘየውረደ ተገሊጹ። ጸብጻብ ዘ ሪፖርተር ከም ዘመልከቶም ኣብታ ሃገር ካብ ዝጸንሑ ኣስታት 4,000 ዕጡቓት ኦነግ እቶም ፍርቆም ጥራይ እዮም ዕጥቆም ኣውሪዶም ዘለዉ። ናይቶም ዝተረፉ ዕጥቂ ምፍታሕ ከኣ ኣዘራራቢ ኮይኑ ከም ዝርከብ ተገሊጹ። ዕጥቆም ዘውረዱ ዝተፈላለዩ ዕጡቓት ተቃወምቲ ኢትዮጵያ ናብ ሕብረተሰብ ቅድሚ ምጽንባሮም ናብ ዝተፈላለየ መዓስከራት እናተላእኹ ስልጠናታትን ተሃድሶን ይወሃቦም ከም ዘሎ ይግለጽ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ንዋም ምሸት። ነዛ ሃገር የድልያ ይብስብስ፣ ነዚ ህዝቢ ተድልዮ እያ እዛ ሃገር። ንዘለኣለም፣ ንዘለኣለም፣ ንዘለኣለም ዓለም። ብኹራ ኣይኮነን ቃልሲ ደላይ ፍትሒ፣ ኣስተውዕል ኣጆኻ ኣሎ መልሲ። ክብሪ ዘይፈልጥ ዓቕምኻ ትፍተን፣ ንስኻ ኢኻ መርሖ ኣይትኹን። ኣብዚ ነረ ኣብቲ እናበለ ኣብ ወፈራ ፍጹም ዘይወዓለ ባንዴራ ሒዙስ ተደጋገመ ዝመስል ኣያታተይ፣ ከመይ ኮን ትህልዉ ኣያታተይ? ርስትታትኩም ነይረን ግራውተይ። ቁሩይ እንካበልኩ ከምዛ ዝደወኹ፣ ፍስስ እንካበልኩ ብደወይ ከለኹ፣ ኣካይ ንርኣዮ ከምቲ ሽዑ፣ በዓል ልቢ ልቡ፣ በዓል ብርዒ ብርዑ፣ በዓል ሓቂ ሓቁ፣ በዓል ርትዒ ርትዑ። ኣብ ዓይኒ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓጽሚ። ከምዛ ትማሊ ቅድሚ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ፣ ረኣይን ሰማዕን ኣሰንቢዱ፣ ሓመድ ድበ ትብዓትና ሰኒዱ። ከይኣኽሎስ ኢልኩም ሕዛእተይ፣ ኣርማ ብልሕን ጥበብ ኣያታተይ። ሰነድ ብርዕኹም እዩ ከብሒ ዝኽርታተይ። ጽሑፍቶና ጽሑፍቶ ኩልና፣ ሓደ ግዲ ነይሩ ክንፍጠር ከለና። ካብቶም ዝተረፉ ተረፍ ፋሕ ብትን፣ ካብቶም ዘየለው ተረፍ ቃንዛን ሞትን። እወ፣ እወ፣ ካብቲ ክፉእ ዕጫይ ተቐቢለ፣ ካብቲ ሕፍንትኹም ቁንጣሮ ጎሲመ፣ ምስ ዝኽርታት ሓዊሰ ቁዛመ። ሸላታት ማይ ስርዋ እንኹ እነብሮ፣ ኣድራሻ ብዱላት ማንታ ዒራዒሮ። ናብራ ኣብ ሲኦል እስከ ኣዕልሉኒ፣ ካብቲ ዝውረ እንተሓሸ፣ ከም ንራኸብ ተስፋ ክኾነኒ። ነዚ ዘለኽዎ ከም ገነት ክሓስቦ፣ ንበዳልየይ ምስጋና ከግዝሞ። ዕድመ ክቐርበለይ እንከሎ፣ ይጥቀሰለይ እሞ ዒራዒሮ። ድሕሪኡ ዝሓስቦ ይፈልጥን፣ ነዚ ዘለኽዎ ክንድኡ ወሲኸ፣ ህይወትኩም ክስእሎ እፍትን። ደሃይ ምምሃብኩኹም ደሃይ ዓዲ፣ ብዘይካ ዝሓረረ ልቢ ዝቖሰለ ከብዲ፣ ዝተበተነ ስድራ ዝባደመ ርስቲ፣ ቀብሪ ማንታን ጻንታን ካልእ ዘሎ የሎን። መርድእ ኸኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም፣ ኣብ ደልሃመት ከለኹም ጸሓይ ዓሪባ እንተበልኩኹም፣ እንታይ እሞ ንዓኹም? ኣብዚ ምዒ ዘየብል ጎዳጉዲ፣ ንብዓት ክቐትል ዝፍትን ብራዕዲ፣ ኣብኡ ኮይንና ኣነ ምስ ብጾተይ ትንፋስ ከነሳሊ እናበልና ተተይ ኣለና። ኣለና ንብል ጸላኢና ይሃልዎ፣ እዚ ለይትናስ ይወግሕ ዶ ትብልዎ? ሲኦል ናብ ምድሪ መን ኮን የውሪድዎ? ዓኾኻይ ንብለላ ናትና እያ ጽባሕ ምስ ፈጣሪ። ድምፅና ሰማዒ ትብልስቲ ትደምቃ ነቲ ማል። ምድማር ሰላም ርእይቶ ህዝቢ። ፍጻመ ዓሜይ ተበስሮ ሕቶ መስሉኒ ንረኽበላ ዓስቢ ቃልሲ ዕዮ ኩሉ ባህግታትና ንምነዮ። ህይወት ሓንቲ እያ። ዝኾነ ፍጡር ድማ ኣብዛ ዓለም ሓንሳብ እዩ ዝነብር። ካልኣይ ሳልሳይ ምንባር የለን። ወዲ ሰብ ክፍጠር እንከሎ ፈጣሪ ነጻ ገይሩ እዩ ፈጢርዎ። እንተኾነ ግን ብገዛእ ፍቓዱ ናጽነቱን መሰሉን ገፊፉ ጊላ ካልኦት ከምኡ ፍጡራት ክኸውንን ንነብሱ ኣብ ማሕዩር ኣተሓሳስብኡ ኣእትዩ ናይ ካልኦት መሳርሒ ክኸውን ይረአ። ንነብሶምን መሰሎምን ረሲዖም ንኻልኦት ክኽድሙን ከምልኹን ብሽም ኣማልኽቶም ክሕበኑ ክትርኢ ከለኻ ትድንግጸሎም። ምኽንያቱ ኣብ ጸቕጥን ፍርሕን ክነብሩን ብነብሰ ምትሓት ክሳቐዩ ከለዉ ህይወቶም ብኡ መጠን ይዓኑ። እዚ ድማ ንፈጣሪ ዘቖጥዕ ተግባር እዩ። ምኽንያቱ ፈጣሪ ድኹምን ናይ ካልኦት ጊላ ኾንካ ክትነብርን ኣይፈጠረካን። እዚ ኣብነት ርሑቕ ከይከድካ ኣብ ኣምለኽቲ ኢሳያስን ጉጅልኡን ክትሪኦ ይከኣል። ከም ጣዖት ከምልኽዎም ክትርኢ እንከለኻ ንዘይፈልጦም ንህዝቢ ኤርትራ ካብ ኲናትን ድኽነትን መከራን ናብ ራህዋን ቅሳነትን ሃብትን ከምኡ እውን ሰላም ዝዓሰሎም ፍሱህ ህይወት ዘጓናጸፍዎ ይመስሎም። ንኤርትራ ድማ ካብ ዕንወትን ዓመፅን ማእሰርትን ናብ ዝለዓለ ምዕባለን ዲሞክራስን ፍትሕን ዘሰጋገርዋ ይመስለካ። ንምዃኑ ወላ ሓንቲ ኣወንታዊ ነጥቢ ብስርዓት ውልቀ መላኺ ኢሳያስ ኣፈወርቂ ዝተፈጸመት ክትጥቀስ ዶ ትኽእል? ኣይመስለንን። እሞ ንምንታይ ኣድለየ ንፈጣሪ ረሲዕካ ንሰብ ምምላኽ? ሓንቲ ግዜ ጥራይ ዘይኮነ 1000 ግዜ ክንነብረሉ እንኽእል እምበር ንነብስና ሓራ ኣውፂና ንፈጣሪ ጥራይ ምስ እነምልኽን ብዘይ ፍርሒ ንመሰልና ምስ እንሓትትን ጥራይ እሞ ይኣክል። ብሽም ዘይቁኑዕ ሃገራውነት ናብ ጊላነት ምቕያር። መዝሙርና ናጽነት ይኹን። እወ ናጽነት፣ ናጽነት፣ ናጽነት። ሓወይ ጸልማት ኢኻ ለሊ፣ መን ይመርምር ስኒትካ ዘይደሊ። ሓወይ ንዓኻ ዶ የድልየካ ምንጋር፣ ዝወደቐት ጉንዲ ከም ዝበዝሓ ምሳር። ሓወይ ንዓኻ ዶ የድልየካ ምንጋር፣ ዝወደቐት ጉንዲ ከም ዝበዝሓ ምሳር። ኣሰሓቦ ዘይብሉ ብሓለንጊ ወፅዓ፣ ማዕረ እናተደርፈ ወዲ ቆላ ደብዓ። ኣብ ባዶ ህላወ ኣንጻር ክውንነት ኣየምሕረልናን እዩ ሓድሕድ ክንናቖት። ኣብ ባዶ ህላወ ኣንጻር ክውንነት ኣየምሕረልናን እዩ ሓድሕድ ክንናቖት። ኣይሕሰም ቤትና እናለብለቦ፣ ህዝብና እናጠፍአ ሲኑ ማዕልቦ። ሕማም ደሓር ቀመር ፍረ ኣልቦ፣ ከይስኸ ተሳሲ ግዜኻ ኣይተዕርቦ። ሕማም ደሓር ቀመር ፍረ ኣልቦ፣ ከይስኸ ተሳሲ ግዜኻ ኣይተዕርቦ። ክንዲ ስኒት ኢሂን ምሂን ምባል። ኣርካናት ናይ ቃልሲ። ኣርካናት ቃልሲ ስለ ሃገር ክዝትዩ፣ ባይታ ዓዲ ክዳንዩ፣ ሃገራውነቶም ክቓንዩ፣ ፋይዳ ሓድነት ከድህዩ፣ እንታይ ድዮም ዝበሉ? እዛ ሃገር ናይ ህዝቢ እያ። ህዝቢ ይሰፍራ፣ ህዝቢ የመሓድራ። ዓውቲ ሓፋሽ ኣጋዊሑ፣ ብሓፋሽ ተመሪሑ፣ ኤርትራውነት ኣስቢሑ፣ ዘይሓድር ፈሪሑ። ተባዕ ህዝቢ ዝውንና ንሻን፣ ኣኽሊል ዜጋታት ዘይትድፈር ርሻን። ኤረይ ንበል ኣብ በረኻ ኣብ ዓዲ፣ ጸላም ዓይኒ ዘይትድፈር ዘውዲ እኮ እዮም ዝበሉ። ኣስላማይ ክስታናይ ወዲ ቆላ ደጋ፣ ወዲ መታሕት ወዲ ባርካ፣ ወዲ ሰምሃር ወዲ ከበሳ፣ ወዲ ደንከል ወዲ ማርሳ፣ ወዲ ሰንሒት ወዲ ሳሕል፣ ንዑ ንተኣከብ ጉዳይና ነዕልል እንድዮም ዝበሉ። እዛ ኤርትራና ከም ጽብቕቲ ጎርዞ፣ ደለይታ በዚሖም ገዛእቲ ወሪሮም፣ ወኒናያ ክብሉ ኣብ ቅርዓታ ሰፊሮም፣ ዘቢባ ከማዕድዉ ኣንቃዕሪሮም። እሞ ሓርበኛታት ኣቦታትናኸ መዓስ ኢዶም እግሮም ኣጣሚሮም፣ መዓስከ ብስልጣን ዓዊሮም፣ መዓስከ ብዝና ሰኺሮም፣ ሃገር ኣቐዲሞም ሓድነት ዓይሮም፣ ኣብ ዕላማ ሰሚሮም፣ ህዝበይ ሃገረይ ክብሉ እዮም ጨዲሮም። ክንሓስበሉ ይበሉ ዕድል ሃቡና፣ ኣንሳሒብና ይበሉ ኣንጠልጢልና። ምኽንያቱ ጉዳይ ኤርትራ ጉዳይ ሞትን ሕየትን እምበር መዓስ ኮይኑ ናይ ቁኖ ቆጸራ። ተደለኻ ትፍንጥሖ፣ ተደለኻ ተናውሖ፣ ደሊኻ ትሓልፎ፣ ጸሊእኻ ትተርፎ መዓስ ኮይኑ ጉዳይ ኤርትራ። ሃገር እኮ ሃገር እያ። እሞ ሃገር ኣብ ጽንኩር እዋን እንኮላ ቃርሳ ተጻወተ፣ ኣብ ኣፈርክቡ እንከላ ዝሃውተተ፣ ሕልና ዘዕረበ ብደዉ ዝሞተ እዩ እሞ፣ ግዜ ከይቀተልናስ ንሕለፎ ደኣ። እቶም ኣብቲ ዘበነ ጅግንነት፣ ዘበነ ኣርባዓታት፣ ዓለም ዘስደመመ ዝሰርሑ ቅያታት፣ ድሙቓት ከዋኽብቲ ዘይበርሱ ቅርስታት፣ ናይ ሕጂ ኣብነት፣ ናይ ሽዑ ኣርካናት፣ እንታይ ድዮም ዝበሉ? ሓደ ካብኦም ካብቶም ኣርካናት ጅግና ከቢረወ፣ ዋና ራእይ፣ ዋና ሃገራውነት፣ ኣቦ ለውሃት መጣዊ ሕውነት፣ ኣላይ ወሰን ሃንዳሲ ሓድነት፣ ጎይታ ቃልሲ ኣርኣያ ጅግንነት፣ መምህር ጽንዓት ዘይተጻዕድነት፣ ትርዓረ በዳሂ ባርነት፣ መሪሕ ብድሆ ኣንጻረ ጊላነት፣ ውፉይ ንሃገሩ ኣገልጋሊ ህዝቢ፣ ቅንዕና ዕጣቑ ኣብ እከይ ዘይዝንቢ፣ ጸላይን ሰጋድን ምቕሉል ወዲ ረቢ፣ ምልኣተ ውህደቱ ምስ ንኡስ ምስ ዓቢ፣ ወረጃ ወራዙት ሊቀ ሊቃውንቲ፣ ኣሳር ፋራ ካብ ቀደም ካብ ጥንቲ፣ ልዙብ ተቓላሳይ መስተፍለ ጸላእቲ እንዲ። እሞ ከቢረ ሃገራዊ ዕላማ ሒዙ መንጸሮር ባዕዳውያን ምስ ኮነ፣ ቄናን ፍርዶም ሕልፈቱ ምስ በየነ፣ ብቓጻ ምስ ቀተልኦ ዕነ ወዲ ዕነ፣ መሰትኡ እንታይ ድዮም ዝበሉ? ተሰኒዱ ኣሎ ኣቦና ሸኽ ኢብራሂም ሱልጣን፣ ጅግና ሓወይ ሸኽ ዓብደልቃድር ከቢረ ብመስዋእቱ፣ እወ ሎሚ የማነይቲ ኢደይ ስኢነ ከም ዝበሉ፣ መስዋእቲ ከቢረ ከንቱ ከም ዘይነበረ እናስተብሃሉ፣ ደጊሞም መስዋእቱ ኸዓ ነቲ ናይ ዕላማና ሽግ ዝኾነ መንገዲ ናጽነት ዘብርህን ናብ ዓወትና ዘብጽሕን ክቡር ደም ከቢረ ምዃኑ እቶም ነዚ ዝፈጸሙ ጸለምቲ ልቢ ዝዝንግዕዎ ይመስሉ ኢሎም ኣቦና ከቢረ ትንፋሱ እምበር ዕላምኡ ክዕወት ምዃኑ ከም ዘስመሩ ተሰኒዱ ኣሎ። ኣብ ልብታትና ኣሎ ኣቦና ኣቶ ወልደኣብ ወልደማርያም። ብቕትለት ከቢረ ዝረብሐ ወይ ዝዕወት ኮይኑ ዝስምዖ ሰብ ግጉይ እዩ። ከቢረ ሓሳቡን ዕላምኡን ገዲፍልና ሓሊፉ ኣሎ እሞ፣ ንሕና ድማ ብሕመቕና እንተተሰነፍና ናይ ከቢረ ሓሳብን ዕላማን ቀተልቲ ኮይንና ንርከብ እኮ እዮም ዝበሉ። እዚ እኮ እዩ ነይሩ ሓረጋቶም፣ ኣንጻር መግዛእትን ባዕድን፣ ኣንጻር ጭቆናን ምልክን። ጅግና ኣቦና ራእሲ ተሰማኸ፣ ዋና መትከል በዓል ጽኑዕ ትሕዞ፣ ዕቱብ ዝመለሱ ንኤንዞ ማቴንዞ። ሃፀይ ሃይለ ስላሴ ትእዛዝ የሕሊፎም፣ ካብ ማዕረብ ኣስመራ መጺኦም ያኢ ክሰግድሎም። ጋሻ ይመጸካ እምበር ኣይትኸዶን፣ ባህልና እውን ፈጺሙ ይፈቕዶን ኢሎም ዝመለሱ ሓርበኛ እንድዮም። እሞ እዞም ኣርካናት ቃልሲ ቃልሶም ስለመን ድዩ ነይሩ? ስለዛ ኤርትራ ዶ ኣይኮነን? ንሕና ኸ ስለመን ዲና ንቃለስ ኣሎና ንብል? ወለዶ ኣርባዓታት ኣብ ቅድሚ ጸላኢ ብእምቢታ ይድብል፣ ንሕና ብእምነ ወንጭፍ ዘርጠብጠብ ክንብል? ምድሓን ህዝብን ሃገር እንተኾይኑ እቲ ጉዕዞ ኣኸለ። እከያትና ሕጂ ንናዘዞ፣ ኮምፓስ ብሶላና ባዕልና ንሓዞ። ቀምሻ ኣደይ ሓንኲሉኒ፣ ሰንዓፈሮም ከይኩርየኒ፣ ውድበይ ኣብዮሙኒ፣ ልኡኽ ህግደፍ ኢሎሙኒ፣ ጎቦ ዓይኖም ሪኦሙኒ፣ ይኣክል፣ ይኣክል ሓሰውየ። ኣንቱም ሰባት፣ እዚ እዋን እዋን እቶ እቶ፣ ንሕና ንርከቦ ኣብ ሰሓቦ ግተቶ፣ ተኣኻኺሎም ከለዉ መንግስትን ህዝብን፣ ንሕና ንገብሮ ጓሳን መሳዕብን፣ ዘይንደምቕ ንምንታይ ንድብን? ተቓለስቲ እንዲና ብቕሩብነትና ዘይንሕበን ንምንታይ? ዘይከሓድ ሓቂ እዩ። ኣብ መንጎና ከለዉ ዕድሚኦም ንቓልሲ ዝወፈዩ፣ ብዘይ ሓዳር ብዘይ ውላድ ንእስነቶም ኣብ ቃልሲ ዘብለዩ፣ ግን ንምንታይ ሓልፉ ሓንቲ ከየፍረዩ፣ ካብዛ ዓለም ከይፍለዩ፣ ዓዶም ከይረኣዩ፣ ታሪኾም ከይጸወዩ? እንታይ እዩ ኸ እቲ ማሕለኻታት? ወረ እንታይ እዩ እቲ ማሕለኻታት? ፖለቲካዊ መደብ ዕዮ፣ ውድበይ ውድብካ፣ ኣገባባት ቃልሲ፣ ሕብረ ብሔር ሰልፊ፣ ፌደራላዊ ስርዓት፣ እስላማዊ ስርዓት፣ መሰል ብሔር ክሳብ ምግንጻል ወዘተ። እዚ ድዩ እቲ ዕንቅፋታት? እዚ ድዩ ጠንቂ ፍልልያት? እዚ ኩሉ ሕቶታት እሞ መን ድዩ ዝምልሶ? ኢትዮጵያ ኣይትምልሶ ስዑድያ፣ የመን ኣይግድሳ ኢራን፣ ሱዳን ኣይምልከታ ሶማል፣ ኬንያ ኣይትምልሶ ጅቡቲ ትቕልሶ። ሕቶ ህዝቢ ኤርትራ ኣብ ኤርትራ ብኤርትራውያን እዩ ዝምለስ፣ ብህዝቢ ኤርትራ እዩ ዝኽለስ። ኣብታ ንሕና እንተሰሚርና ትመጽእ ናይ ጽባሕ ኤርትራ፣ መሰል ዜጋታታ ዘኽበረት፣ ወርቃዊ ሓወልቲ ኸቢረ ዝደኮነት፣ ቅርሲ ራእሲ ተሰማ ዝሰነደት፣ ሓወልቲ ወልደኣብ ወልደማርያም፣ ሸኽ ኢብራሂም ሱልጣን ዘማእከለት፣ ሓወልቲ ዓዋተን ካልኦትን ዘድመቐት ብልጽግቲ ኤርትራ ኣብኣ እዩ ዝምለስ። ስለዚ ነቦታትና ንምሰል። ኣቦታትና ኣብ ልብና ሰረተ እምነቶም፣ ኣብ እዝንና ሕሹኽታ ቃላቶም፣ ትርግታና ትንፋሶም ቅኒቶም፣ ንሓድሕዶም መዓስ ተናቒቶም፣ ከምቲ ንሓንቲ ኤርትራ ተማጒቶም፣ ሓድነት ዘጽደቑ ምፍልላይ ገዚቶም፣ ከምኦም እሞ ንኹን። ሽዑ ዓኾኻይ ዓኾኻይ ንበል። ዓኾኻይ ዓኾኻይ ቁራዕ ሓምሊ ውጻእ ቁራዕ ጠስሚ እቶ። ዳግማይ ንሐይሎ ባይቶ። ንዓድና ንእቶ። እወ ዳግማይ ንሐይሎ ባይቶ። ንዓድና ንእቶ። ዘለዓለማዊ ዝኽርን ክብርን ንኣርካናት ቃልሲ ጀጋኑ ኣቦታትናን ንሰማእታትናን። የቐንየልና። ሓደ ክንስና ደቂ ሓንቲ ስድራ ቤት፣ ደቂ ሓንቲ ሃገር ሓንቲ መሬት፣ እታ ጣዕሚ ዕረ ዝቐመሰት ልሳን፣ ከመይ ኢሉ ይጠፍኣ መቐረት ናይ መዓር? እታ ጣዕሚ ዕረ ዝቐመሰት ልሳን፣ ከመይ ኢሉ ይጠፍኣ መቐረት ናይ መዓር? ሰብ ዘይምስላይ መንነት ከይብተኽ፣ ኢነ ከም ድኻ ሕቖ ሕቖ። ላም ከም ዘይትሰብሕ ፍርቂ ጎና፣ ህያው ሳምዕ ትማሊ። ላም ከም ዘይትሰብሕ ፍርቂ ጎና፣ ህያው ሳምዕ ትማሊ። ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።